ሰላም ተኸታተልቲ ሻማ፣ ኣብ ናይ ሎሚ ዕላል ሻማ ቀሪብናዮ ዘለና ጉዳይ ኣብ ፖለቲካዊ ኩነታት ኤርትራ፣ ኣብ ናይ ዲያስፖራ ፖለቲካዊ ኩነታት ኤርትራ ዝምርኮስ ኮይኑ፣ ከም ዝፍለጥ ዝበዝሕ ካብ ብዙሕ ህዝቢ ኤርትራ ብቁፅሪ ውሑድ ዘይኮነ ካብ ህዝብና ኣብ ደገ ከም ዝነብር እዩ ዝፍለጥ። ካብዚ ተበጊስና ድማ ናይ ሎሚ ዕላልና ኣብ ፖለቲካዊ ተሳትፎን ኣወዳድባን እዚ ኣብ ደገ ዝነብር ሕብረተሰብና ኣብ ጉዳይ ኤርትራ፣ ኣብቲ ዶሜስቲካዊ ፖለቲካዊ ኩነታት ናይ ኤርትራ እንታይ ይመስል፣ ኣብ ዝካየድ ዘሎ ናይ ለውጢ ምንቅስቃሳት ከ እንታይ እጃም ኣለዎ፣ እንታይ ከ ግበር ይከኣል ኣብ ዝብሉ ሕቶታት ኣተኪርና ከነዕልል ኢና። ናይ ሎሚ ዕዱማትና ክልተ ኤርትራውያን ኣሕዋትና ኮይኖም፣ ዘርእስላሴ ካብ ዓዲ እንግሊዝ፣ ከምኡ ድማ ሳልሕ ካብ ኣሜሪካ እዮም እሞ ንዝያዳ ሓበሬታ ቅድሚ እቲ ዕላል ምጅማርና ምስ ነብሶም ኣስፍሕ ኣቢሎም ከላልዩና ናብኦም ከብለኩም። የሕዋት እንኳዕ ብደሓን መጻእኹም። ዕድሜና ኣኽቢርኩም ነዚ ዕላል ቅሩባት ምዃንኩም ድማ ብሽም ሳማ ኣቐዲመ የመስግን። ምስ ነብስኹም ኣላልዩና። ሳልሕ ብኣኻ ንጅምር ዋላ? ኣዎ፣ መርሓባ ተስፋ ኣለም። ቅድሚ ታሽሙ ነብሰይ ምልላይ መጀመርታ ነቶም ነዚ ፎረም ተካይዱ፣ ከምኡውን ከም ኢኒሽቲቭ ታሽሙ ደበገስኩሞ ከየመስገንኩም ክሓልፍ ኣይደልን። ሳልሕ ዑመር በሃል፣ ኣብዚ ዓዲ ከዓ በቲ ላስት ኔም እንዲኻ ታሽሙ ትገብር ሳልሕ ኖር እዩ ዝጥቀም። ናይ ፖለቲካል ሳይንስ ወይ ድማ ናይ ፖለቲካ ስነ ፍልጠት ተመራማረን እየ። ኣብ ኖርት ዌስተርን ዩኒቨርሲቲ ኣብ ቺካጎ PhD ገብር ኣለኹ። And at the same time ከዓ ኣብኡ ከም ተሓጋጋዚ መምህር ኮይነ ይሰርሕ ማለት እዩ። እቲ ናተይ ናይ ትምህርቲ ድሕረ ባይታ ኣብ ኤርትራ እዩ ዝጅምር። ካብቶም ናይ ዩኒቨርሲቲ ኣስመራ ዳርጋ ናይ መወዳእታ ናይ 2004 ወይ 5 ፖለቲካል ሳይንስ፣ ዓውዲ ፖለቲካል ሳይንስ ዝተመረቑ እየ። ድሕሪኡ እውን ኣብ ማይ ነፍሒ ኣብቲ ኮሌጅ ከም መምህር፣ ከም ተሓጋጋዚ መምህር ኮይነ ሰሪሐ። ብድሕሪኡ ናይ ላዕለዋይ ዓውደ ትምህርቲ ዕድላት ምስ ተኸፍተ፣ ኣብ ናይ ማህደረ ትምህርቲ ናተይ ብናተይ እንታይ ሽሙ ተበግሶ ኣፕሊኬሽን ወይ ፃዕሪ ዘምፃእክዎ ማህደረ ትምህርቲ ስለ ዝነበረኒ ንጀርመን ከይደ ኣብኡ ማስተርስ ገይረ ማለት እዩ። ፖለቲካል ሳይንስ እዩ ነይሩ፣ ግን ብፍላይ ከዓ ኣብ እንታይ ሽሙ ኣብ ዴሞክራሲ ምሕደራን ሲቪካዊ ማሕበራትን ወይ democratic governance and civil society ዘተኮረ ትሬኒንግ ወይ ትምህርቲ እዩ ነይሩ። ብድሕሪኡ ናተይ PhD ወይ ናይ ዶክትሬት መፅናዕቲ ኣብ ኖርት ዌስተርን ጀሚረ፣ ክሳብ ሕጂ ኣብኡ ኣለኹ ማለት እዩ። እቲ ናተይ ዓውዲ ወይ ድማ እቲ ዝያዳ እንታይ ሽሙ ዝሰርሓሉን ዝመራመረሉን ዓውዲ ድማ ናይ ፖለቲካ እዩ። ብፍላይ ድማ ኣብ ክልተ ፕሮጀክትስ ወይ ድማ ክልተ መኣዝን ሪሰርች ይገብር። ሓደ እቲ ናይ መግዛእቲ ጣልያን ኣብ ኣፍሪቃ፣ ብፍላይ ድማ ኣብ ኤርትራ፣ ኣብ ሶማልያ፣ ከምኡ እውን ኣብ ሊብያ ናይ ሎሚ ውርሻታት ናይ ምዕባለ እንታይ ይመስል፣ ፖለቲካዊ ምዕባለ፣ ቁጠባዊ ከምኡ ማሕበራዊ ምዕባለ ናቱ ውርሻታት ሎሚ እንታይ ይመስል ብኸይና፣ ኣዎንታዊ ድዩ ወይ ኣሉታዊ ድብል ኣብ ምርምር ኣለኒ። ኣይ ብዝያዳ ከ ኣብቲ ናተይ ምስ ናተይ ዲዘርቴሽን ወይ ምስ ናይ PhD ቴሲስ ኣብኡ እንታይ ሽሙ ዘተኮረ ዓውዲ ድማ እቲ ናይ ኣብ ደቡባዊ ኣፍሪቃ፣ ንኣብነት ዚምባብዌ፣ ኣንጎላ፣ ሞዛምቢክ፣ ደቡብ ኣፍሪቃ ከምኡውን ናሚብያ፣ ልክዕ ኤርትራ መግዛእቲ ናይ ኤውሮጳዊ መግዛእቲ፣ ናይ ባዕዲ መግዛእቲ ደስዓቦ መሪር ነዊሕ ብረታዊ ቃልሲ ዘሕለፋ ሃገራት እየን። እቲ ናተይ ዓውዲ ምርምር፣ እቲ ናተይ ምርምር ከዓ እቲ ኣብቲ ዞባ ዘሎ ፖለቲካ፣ እቲ ፖለቲካዊ ስርዓታት፣ ከምኡውን እቲ ሕብረተሰብ፣ ብፍላይ ከዓ እቲ ዞባ ብናይ ዓሌታውን ብናይ ደርባውን ቃልስታት፣ ከምኡውን ዘይምዕሩይነት ዝሓለፈ ስለ ዝኾነ፣ ናቱ እንታሽሙ ውርሻ ሎሚ እንታይ ይመስል? ብፍላይ እቲ ብረታዊ ቃልሲ እንታይ ኣምፅኡ? ማዕርነት ኣምፅኡ ዶ? ናፅነት ኣምፅኡ ዶ? ሓርነት ኣምፅኡ ዶ? ዝብል እንታሽሙ ሪሰርች ኮይና ናይ ምርምር ሕቶ ኣልዕለ፣ ንዕኡ እንታሽሙ ንምግባር ኣብ ከምኡ ይነጥፍ ማለት እዩ። ከም ዝመስል ብሓፈሻ እቲ ናተይ ናይ ድሕሪ ባይታ። Thank you፣ ሳልሕ። ኦኬ፣ ብመጀመርታ ንሳልሕ እንኳዕ ድሕሪ ነዊሕ ግዜ ተራኣየና ይብል፣ ድሕሪኡ ከዓ ነዞም ብፆት የመስግን። ዘርእስላሴ ረድኢ ሽከር ይበሃል። ከምዚ ሳልሕ ዝበሎ ኣብ ስደት ኣብ ምዕራብ ብሽም ኣቦሓጎና ንፍለጥ። ብዙሕ ግዜ ዘርእስላሴ ሽከር ይብሉና፣ ግን ዘርእስላሴ ረድኢ ይበሃል። ኣነ ኣብ ኤርትራ ተወሊደ፣ ኣብኡ ዓብየ። ከምዚ ሳልሕ ክብሎ ዝፀንሐ እውን ኣነ እውን ካብቶም ፍርያት ናይ ኣስመራ ዩኒቨርሲቲ እየ። ካብ መጀመርታ ኣብ ኣስመራ ዩኒቨርሲቲ ናይ ፖለቲካል ሳይንስ ዲፓርትመንት እንዳተኸፍተ ከሎ ካብቶም ጀመርቲ እየ፣ 96 ማለት እዩ። 96 ክሳብ 2000 ኣብ ኣስመራ ዩኒቨርሲቲ ካብቶም ናይ ፖለቲካል ሳይንስ ተምሃሮ ነበር እየ። ትምህርቲ ምስ ተወድአ ብቐጥታ ድሕሪ ኣብ 2000 ዓመተ ምህረት ማለት እዩ፣ ቀቅድሚ ምዕፃዉ ኣስመራ ዩኒቨርሲቲ ኣነ ናብ ሚኒስትሪ ጉዳያት ወፃኢ ተመዲበ ን8 ዓመት ኣብ ሚኒስትሪ ጉዳያት ወፃኢ ናይ ኤርትራ ሰሪሐ። ገለ ካብኡ ኣብ ውሽጢ ዓዲ፣ ገለ ካብኡ ዓመታት ከዓኒ ኣብ ደገ ኣብቲ ኤምባሲታት ናይ ኤርትራ ሰሪሐ ማለት እዩ። ኣብ ስደት፣ ድሕሪኡ ንስደት ኣምሪሕና፣ ምኽንያቱ እቲ ኩነታት ዝነበረ ንኹሉ ደፊኡ ከምዚ ኩሉና ፋሕፋሕ ኢልና ዘለና። ኣብ ስደት ካብ ዝወፅእ ዳርጋ 14 ዓመት ኮይኑ ማለት እዩ። 14 ዓመት፣ ካብኡ 12 ዓመት ኣብ ዓዲ እንግሊዝ ማለት እዩ። ኣብ 2009፣ 2010 ኣብ ዝነበረ ድማ ብማስተርስ ኣብ ኣፍሪካን ፒስ ኤንድ ኮንፍሊክት ስተዲስ ኣተኲረ ኣጽኒዐ። ብቐንዱ እውን እንታይ ክርኢ ፈቲነ ናብቲ መጽናዕቲ ናተይ፣ እቲ ሓደ ዕዉት ዝኾነ ሃገርሲ ዕዉት ብረታዊ ቃልሲ ኣካይዱስ እንታይ ሕማቕ ነገር ስለ ዘጋጠመ እቲ ዲሞክራሲያዊ ቅልውላው ኣጓኒፍዎ እቲ ሃገርና ዝብል ሕቶ ንኽምልስ እየ ከጽንዕ ፈቲነ። ምናልባት ውሽጢ ምስ ኣተወ ናብቲ ዕላል ናትና ጸቢቕና ሳይ ንገብሮ፣ ብሓቂ ብዙሕ ተማሂረሉ። እቲ ሕማቕ ኣጋጣሚ ኮይኑ ኤርትራ ወላ እኮ ዕዉት ብረታዊ ቃልሲ እንተካየደት፣ ብድሕሪት ድሕሪ ናጽነት ግን ሕማቕ ኣጋጣሚታት ኣጋጢምዋ። ካብ 2010 ክሳብ ኣብዚ እዋን እዚ ድማ ኣብ ጉዳይ ስደተኛታት ይሰርሕ። ናይ ምሉእ ግዜ ስራሕ ናተይ ማለት እዩ። ንዝሓለፈ 11 ዓመት ድማ ማዕረ ማዕሪኡ ኣብ ፖለቲካዊ ንጥፈታት ተወዲበ ክሰርሕ ጸኒሐ፣ ምስ ብዙሓት ሲቪክ ሶሳይቲ፣ ፖለቲካል ኦርጋናይዜሽንስ፣ ምስ ለውጢ ምስ ዝደልዩ ሓይልታት ተወዲበ ክሰርሕ ጸኒሐ ኣለኹ፣ ሕጽር ብዝበለ። ራይ ዘርኢት፣ የቐንየልና። ከም መበገሲ ክኾነና ምእንታን፣ ኣብ ዳያስፖራ ወይ ኣብ ደገ ዝነጥፋ ብዙሓት ከም ተቃወምቲ ዝፍለጣ ውድባትን ሲቪካዊ ማሕበራትን ኣለዋ። ብኡ መንፅር እውን ብመንግስቲ ዝምእከላ ወይ ብኤምባሲታት ዝምእከላ ናይ YPFDJ ዝኣመሰላ ውደባታትን ኣለዋ። ስለዚ እዚ ኣብ ግምት እቲና ንሰማዕትን ምናልባሽ እውን ንመንእሰይ ወለዶ ምእንታን ክሕግዝ ታሪክ ወይ ኣመዓባብላ ናይ ስደት ተቃውሞን ውደባታትን ከመይ ይመስል፣ ኣብ ስደት ክንቀሳቐሳ ዘገደደን ምኽንያት፣ እንታይ ይመስል? እስከ ዝሕፅር ኣቢልኩም ክትተብሩልና። ብሳልሕ ክጅምር። ኦኬ፣ እቲ ታሪክ ምስ ናይ ሕቶ ናይ ኤርትራ፣ ምስ ሰውራ ናይ ኤርትራ፣ ምስ ብረታዊ ቃልሲ ናይ ኤርትራ ዝተኣሳሰረ እዩ። ብጣዕሚ ምስኡ ዝኸይድ፣ ምስኡ ዝማዕበለ እዩ። ጎኒ ጎኒ እቲ ብረታዊ ቃልሲ ዝማዕበለ እዩ። እቲ ብሓፈሻ ከም ታሽሙ ክንሪኦ ንኽእል፣ ብክልተ ደረጃ መቒልና ክንሪኦ ንኽእል። ሓደ እቲ ሓፈሻዊ ስእሊ እንታይ ይመስል፣ መዓስ ጀሚሩ፣ ብኸመይ ማዕቢሉ፣ ኣበይ ከበፂሑ፣ ብፍላይ ድማ ምስ ናፅነትን ድሕሪ ናፅነት ኣቢሉ ዝብል ሕቶ ወይ ድማ ስእሊ ክህልወና ይኽእል። እቲ ካልኣይ ስእሊ ድማ ዕሙቕ ዝበለ ኣብ ሰብዓታት ምስቲ ምጅማር ናይቲ ናይ ዳያስፖራ ማሕበራት ኣብ ሰማንያታት፣ ድሕሪኡ ድማ ኣብ ትስዓታት ብኸመይ ማዕቢሉ ኣዕሚቕና ክንሪኦ ንኽእል። ቁሩብ ታሽሙ ጥቕስ ጥቕስ ከብል እየ ዝያዳ፣ እቲ ታሪክ ብጣዕሚ ሰፊሕ እዩ። So እንታይ ክገብር እየ ብወገነይ፣ እቲ ክሪቲካል ወይ ድማ እቲ ወሳኒ ናይ ታሪክ ብርክታት መዓስ እዩ ተመስሪቱ፣ ብኸመይ ማዕቢሉ፣ መዓስ ተቐይሩ ኣብ ዝብላ እንታሽሙ እሞ እቲ ናይ መበገሲ ናቱ ኣብ ሰብዓታት እዩ። ቅድሚ 1970 ወላ ሓደ ተጠርነፈ ሲቪካዊ ወይ ፖለቲካዊ ሰልፍታትን ማሕበራትን ኣብ ዳያስፖራ ኣይነበረን። ብ1970 ከም ኤርትራውያን መንእሰያት ንነፃነት ወይ ድማ ንሓርነት ብዝብል ንእሽተይ ታሽሙ ማሕበር ኣብ ኖርት ኣሜሪካ፣ ብፍላይ ድማ ኣብዚ ናይ በዓል ኒውዮርክ፣ ባስተን ተመስሪቱ ብ1970። እቲ መበገሲ ከዓ እንታይ እዩ? ኣብ ኤርትራ ዝነበረ ፖለቲካውን ወተሃደራውን ኩነታት እዩ። ብ1970 እቲ ናይ ብስርዓት ሃይለ ስላሴ ዝግበር ነበረ ኣንፃር ኤርትራውያን ግፍዒ፣ ብፍላይ ድማ እቲ ኣብ ከባቢ ኬረን፣ ብፍላይ ዖና በስግዲራ ኣብ ዒላ በርዕድ ዝተገብረ ብ1970 ዝግበር ነበረ ምቅፃል ናይ ዓድታት፣ ግፍዒ፣ ምቕታል ናይ ሲቪላውያን፣ ንዑ ንምቅዋም ዝተበገሱ እዮም እቲ ታሽሙ ሲቪካዊ ማሕበር ኣቑሞሞ ብ1970። So እቲ እሱ እዩ እቲ መበገሲ፣ እቲ ፍረ ናይቲ ሲቪካዊ ማሕበራት ምስኡ ኣብኡ ዝጀመረ እዩ። ክልተ ነጥብታት ቅድም ከም ዝጠቐስኩዎ፣ ሓደ እቲ ናይ መጀመርታ እዩ ነይሩ፣ ኣብ ዳያስፖራ ማለት እዩ፣ ናይ መጀመርታ ማሕበር እዩ ነይሩ። እቲ ካልኣይ ነጥቢ፣ ኣዝዩ ኣገዳሲ ነጥቢ ድማ ብዝኾነ ይኹን ፖለቲካዊ ሰልፊ ወይ ድማ ፖለቲካዊ ግንባር ካብ ውሽጢ ኤርትራ ዝተፀልወ ታሽሙ ኣይነበረን። እቲ ምብጋስ ናቱ ነፃ እዩ ነይሩ ካብ ናይ ዝኾነ ይኹን ፖለቲካዊ ሰልፊ፣ ተጋድሎ ሓርነት ኤርትራ ይኹን ወይ ድማ እቲ ናይ ህዝባዊ ሓይልታት፣ ካብኡ ነፃ ዝኾነ ታሽሙ እዩ ነይሩ። ሕጂ እሱ ከም መበገሲ ኮይኑ ኢቮልቭ ይገብር። ብፍላይ ብቲ ብ1973 ከም ሳልሳይ ጉባኤ ኣብ ዋሽንግተን ዲሲ ገይሮም፣ ኣዝዩ ሰፊሕ ኣምቢሽስ ዝኾነ ፖለቲካዊ ታሽሙ ጎልስ ወይ ድማ ኦብጀክቲቭስ ሓንፂፆም። ሓደ ካብቲ ፖለቲካዊ ኦብጀክቲቭስ ሓደ እቲ ኣብ ኤርትራ ኣብ ሜዳ ዝነበረ ሕንፍሽፍሽ ኣብ መንጎ ህዝባዊ ግንባርን ተሓኤን ዝነበረ ታሽሙ ሕንፍሽፍሽ፣ እሱ ተወዲኡ ዩናይትድ ዝኾነ ፍሮንት ወይ ድማ ስሙር ግንባር ክህሉ፣ ድሕሪኡ ድማ ሶሻሊዝም ማሕበርነት ከም ታሽሙ ከም ማሕበራውን ፖለቲካውን ቁጠባውን ስርዓት ናይ መጻኢት ኤርትራ ክኸውን ጸዊዖም ማለት እዩ። ሕጂ ካብቲ ንእሽተይ ዊክ ወይ ድማ ኣዝዩ ዲስኦርጋናይዝድ ዝኾነ ማሕበር ናብ ሰፊሕ ዝኾነ ፖለቲካዊ ታሽሙ ምንቅስቃስ ተሰጋጊሩ ማለት እዩ። ብድሕሪኡ ታሽሙ ብዙሕ ጽቡቕ ኣይከደን ክሳብ 1976። ምኽንያቱ እቶም ኣብቲ ውሽጢ እቲ ውድብ ወይ ድማ እቲ ማሕበር ዝነበሩ ገሊኦም ተምሃሮ እዮም፣ ገሊኦም ካብ ትምህርቲ ኣቋሪፆም ናብዚ ኤውሮጳን ኣሜሪካን ዝመፁ እዮም። ካልኦት ድማ ደቂ ሃብታማት ደቂ እቲ ላዕለዋይ ደርቢ ምሽ ኣለካ ገንዘብን እታ ሽሙ ኔትወርክን ዝነበሮም ኮይኖም ናብዚ ዝመፁ ስለ ዝኾነ እቲ ናቶም ፖለቲካዊ ራእይን መደባትን ክገራጮ ጀሚሩ። ክሳብ 1976 ትልኽ ክብል እታ ሽሙ ቀፂሉ ማለት እዩ። ድሕሪኡ ብ1976 እቲ ርክብ ምስ ሰውራ ኤርትራ ይጅመር ማለት እዩ። ቅድሚ እዩ ጀሚሩ እቲ ርክብ፣ ግን እቲ ምጉት እንታይ ነይሩ? ሓደ ንመን ንደግፍ፣ ህዝባዊ ግንባር ዶ ንደግፍ ወይስ ነቲ መስመር ተሓኤ ንደግፍ? ካልኣይ እንታይ እዩ ናትና ተራ ኣብ ሰውራ ኤርትራ እንታይ ክኸውን ኣለዎ ኣብ ዝብል ብዙሕ ክማጎቱ ፀኒሖም። እቲ መወዳእታ ውፅኢት ናይቲ ምጉታት ናይቲ ቴንሽንስ እንታይ ነይሩ? ንተሓኤን ቅያዳ ዓማን ኮኒኖም ንህዝባዊ ግንባር ከም እንኮ ግንባር ወካሊ ናይ ህዝቢ ኤርትራ፣ ሰውራ ኤርትራ ንዑ ደጊፎም ምስኡ ታሽሙ ኣላይን ኮይኖም ማለት እዩ። እዚ ብ73 እዩ። እቲ ብድሕሪኡ ዝቐፀለ ክሳብ 79 ናቶም ተራ ምስ ህዝባዊ ግንባር ከመይ ነይሩ? እቲ ናይ ስልጣን ቁርቁስ እንታይ ተራ ክህልዎም ኣለዎ? ምክንያቱ ንሳቶም ከም ናቶም ምንቅስቃስ ናቶም ዕላማ ከም ነቲ ኣብ ኩነታት ኣብ ውሽጢ ኤርትራ ንዝነበረ ኩነታት ንምፅራይ እዩ ነይሩ። ከምዚ ሃገራዊ ዴሞክራሲያዊ ስነ ሓሳብን ፕሮግራምን ክህሉ ብዙሕ መፅናዕትታት ገይሮም፣ ብዙሕ ፃዕሪ እዩ ተገይሩ። ሰው እንታይ እዩ እቲ ናቶም መደብ ነይሩ? ንሕና ኢና ነዚ ሰውራ ክንመርሖ ዘለና፣ ፖለቲካዊ መደብ ክንህቦ ኣለና፣ ብስነ ሓሳብ ክንመርሖ ክንክእል ኣለና ዝብል ታሽሙ መርገፂ ስለ ዝነበሮም ምስቲ ኣብ ሜዳ ዝነበረ ናይ ህዝባዊ ግንባር መሪሕነት ክገራጨው ጀሚሮም። ካብኡ ናብኡ ከዓ እቲ ኣብ ውሽጢ ኤርትራ ዝነበረ ንባዕሉ እቲ ናይ ምቕንፃል ናይ መንካዕ ከምኡ እውን ካልእ ታሽሙ ምንቅስቃሳት ንዑ እውን ይቃወሞ ስለ ዝነበሩ መወዳእታ እቲ ጎንፂ እንታይ ነቲ ታሽሙ ነቲ ማሕበራዊ ነቲ ሲቪክስ ማሕበር ኣብቲ እዋን እቲ ካብ ኤርትራውያን መንእሰያት ንሓርነት ናብ ኤርትራውያን ንናፅነት ኣብ ሰሜን ኣሜሪካ ኣብ ዝብል ማሕበራዊ ታሽሙ እዩ ሰፊሕ ማሕበራዊ ምንቅስቃስ እዩ ተሰጋጊሩ ነይሩ። ኣብ 79 እቲ ኣብ ውሽጡ ዝነበረ ግርጭት ከምኡ እውን እቲ ፅልዋ ካብ ሜዳ ዝመፀ ፅልዋ ፋሕፋሕ ኢሎም ማለት እዩ። እቲ ቀንዲ መሪሕነት ነቲ ናይ ህዝባዊ ግንባር ኣካይዳ ኣይፈተዎን። ብፍላይ ድማ መርገፂ ናይ ህዝባዊ ግንባር ኣብ ልዕሊ ሶቪየት ዩኒየን፣ መርገፂ ህዝባዊ ግንባር ኣብ ደርጊ ከምኡ እውን ኣብ ሰላማዊ ፍታሕ ሕቶ ኤርትራ ኣብኡ ክሰማምዑ ስለ ዘይከኣሉ ኮኒኖሞ ንህዝባዊ ግንባር ማለት እዩ። እቶም ዝኾነንዎ ነቲ ታሽሙ ነቲ ማሕበር ገዲፎሞ፣ እቶም ኣብ ውሽጢ ማሕበር ነይሮም ምስ ህዝባዊ ግንባር ብቐረባ ዝሰርሑ ዝነበሩ ድሓር እውን ከም ሎሚ ከም መራሕቲ ንፈልጦም በዓል ሓጎስ ክሻ ከም በዓል የማነ ገብረኣብ ኣብኡ እዮም ነይሮም። እቶም ደገፍቲ ንሕና ኣብ ውሽጢ ህዝባዊ ግንባር ክንከውን ኣለና፣ ጥራይ ብገንዘብን ካልእን ክንሕግዝ ኣለና እምበር እቲ ካልእ ነቲ ኣብ ሜዳ ንዘሎ ሓይሊ ንግደፎ ዝብሉ ነበሩ። ኣብ ታሽሙ ኦኬ ኢሎም እቲ ማሕበር ፋሕፋሕ ኢሉ ድሕሪ 1979 እቲ ምንቅስቃሳት ንሪኦ ምንቅስቃሳት ፋሕፋሕ ዝበለ እዩ። ናይ ተምሃሮ፣ ናይ ደቂ ኣንስትዮ፣ ናይ ሰራሕተኛታት ማሕበራት ብመርገፅን ብመደብን ምስ ህዝባዊ ግንባር ታሽሙ ዝኾነ ኮይኑ ኣብ ትሕቲ ፖለቲካውን ምሕደራውን ፅልዋ ናይ ህዝባዊ ግንባር ኣትዩ ማለት እዩ። ብድሕሪኡ ሰዓብ ክሳብ ናፅነት ብኸምኡ ቀፂሉ። ድሕሪ ናፅነት እቲ ናቱ ተራ ናይ ፖለቲካውን ናይ ፊናንሳውን ሓገዝ እውን ብዙሕ ታሽሙ ስለ ዘይነበሮ እቲ ናቱ ፅልዋ ታሽሙ ኮይኑ እንዳተዳኸመ መፂኡ ክሳብ እዚ ናይ 1999 2000 ኩናት ኤርትራን ኢትዮጵያን ሽዑ እዩ እቲ ናይ ፊናንስ ሓገዝ ናይ ፖለቲካዊ ሓገዝ ስለ ዝተደልየ ካብ ውሽጢ ኤርትራ እቲ ናይ ዳያስፖራ ኮሚኒቲስ፣ ዳያስፖራ ኣሶሲሽንስ ወይ ዩኒየንስ መንግስቲ ኤርትራ ዳግማይ ከበራግብሮ ጀሚሩ ማለት እዩ። እቲ ዲቴይል እንታይ ሽሙ ከም ዝመስል፣ እቲ ሓፈሻዊ ስእሊ ከዓ እቲ ናይ 70ታት እቲ ናይ ምዕባለ እዋን እዩ ነይሩ። ናፅነት ነይርዎም ካብቲ ናይ ኣብ ሜዳ ዝነበሩ ሓይልታት። ብ1980 ድሕሪኡን ወላ ሓንቲ እቲ ዳያስፖራ፣ ኣብ ዳያስፖራ ዘሎ ኣሶሲሽንስ ምንቅስቃሳት ሙሉእ ብሙሉእ ኣብ ትሕቲ ቁፅፅር ናይ ህዝባዊ ግንባር ኣትዩ ማለት እዩ። ምናልባት ብቁሩብ ክውስኸላ፣ ሳልሕ ዳርጋ ኩሉ ወይ ኢልዎ እዩ ከምዚ ዝበሎ፣ ሓደ ከምዚ ዝበሎ፣ እቲ ኣብ ደገ፣ ንምንታይ ኣብ ደገ፣ ንምንታይ ብዙሓት ሰልፍታት ናብ ደገ ኣለዋ ዝበሃል እየ ናብኣያ ክውስኽ፣ ሕጋውነት ስለ ዘይብለን እዩ። ኣብ ዓዲ ክነጥፋ፣ ክስረታ፣ ክቆማ ስለ ዘይፍቀደለን እዩ። ማዕረ ማዕሪኡ እውን ከምዚ ሳልሕ ዝበሎ፣ 50 ዓመት ከባቢ፣ ንከባቢ 50 ዓመት ካብ 80ታት ጀሚርካ ክሳብ ሕጂ ኣብ ደገ ክቃለሳ ዝጸንሓ ፖለቲካውያን ሰልፍታትን ምስ ናይ ተጋድሎ ሓርነት ኤርትራ ዝተኣሳሰራ ማለት እየን፣ ሲቪካውያን ማሕበራትን ኣለዋ። ኣብ 1998 ኣብ 2000 ኣብ ዝነበረ ኣብ ውሽጢ ህዝባዊ ግንባር ዘጓነፈ ጎንፂ፣ ፖለቲካዊ ጎንፂ ዘንበሎ፣ እቲ ዘይምርድዳእ ድማ ዘስዓቦ እውን ካብ ህዝባዊ ግንባር ዝተወልደ ሓይልታት ኣሎ ናብ ደገ። እዚ ክልቲኡ ዝተፈላለየ ባይታ፣ ፖለቲካል ካልቸር፣ ኣጠማምታ፣ ኣይዲዮሎጂ፣ መስመር ኣካይዳታት ዝኸይድ ዝነበረ እዩ። ከምዚ ሳልሕ ዝብሎ ዝነበረ እውን ኣብ ገለ እዋን ናይ ታሪክ ናትና ድሕሪት ተመሊስና እንተ ደኣ ርኢና ክሳብ ደም ምፍሳስ ዝነበሮ ሓድሕዳዊ ኲናት ዝነበረ ስታያት እዩ። እዚ ሕጂ ንኣብነት ዘምፅኦ ሳዕቤናት፣ ዘምፅኦ በሰላታት፣ ናይ ሰባት ዘይምርድዳእ፣ ናይ ታሪክ ኣተረጓጉማ ብዙሕ ስታያት ነይሩ ማለት እዩ። እቲ ብዙሕነት ሰልፍታት ወይ ድማ ብዙሕነት ማሕበራዊ ውዳቤታት ንክህሉ ናብ ደገ፣ ሕጂ ህዝባዊ ግንባር ከምዚ ክሳልሕ ክብሎ ዝጸንሐ እንታይ እዩ ክጥቀም ጀሚሩ? ካብ 80ታት ጀሚሩ ናቱ ስታይ ኣካይዳታት ነይርዎ። ነዚ ኣብ ደገ ዝነብር ናይ ዳያስፖራ ኮሚኒቲ ናትና ከመይ ጌርካ ትሕዞ ዝበሃል ናይቲ ዳያስፖራ ጋቨርናንስ ኢንስቲቱሽንስ ነይርዎ። እዚ ክሳብ ሕጂ ኣሎ። ናብዚ እንታይ እዩ ሕጂ እቲ ኣይዲዮሎጂ ናይ ህዝባዊ ግንባር? ህዝባዊ ግንባር እቲ ፖለቲካዊ ሰልፊ፣ እቲ ሃገር፣ እቲ መንግስቲ ሓደ ምዃኑ ንሰለስቲኡ ካብ ነንሕድሕዱ ፈላሊኻ ከም ዘይርአ ገይሩ እዩ እቲ ናቱ እቲ ላይን ኦፍ ቲንኪንግ። እዚ ማለት ድማ ካብዚ መስመር እዚ ዝወፀ ከም ዘይሃገራዊ፣ ከም ባዕዳዊ፣ ከም ጸላኢ ህላዌ ኤርትራ ገይሩ እዩ ዝቆጽሮ። ብኡ እዩ ድማ ነዞም ኣብ ደገ ዝነጥፉ ፖለቲካውያን ውድባትን ማሕበራትን ምስ ኣካይዳን ኣጠማምታን ናይ ህዝባዊ ግንባር ዘይሰማምዑ ዘይሃገራውያን ኢሉ ኣስማት እንዳሃበ ዝጽውዖም ማለት እዩ። እዚ እንታይ እዩ ዝረኣየካ ሕጂ? ንኤርትራ ነዚ ንኸረድእ፣ ኤርትራ ድሕሪ ክንደይ ቃልሲ ንዓበይቲ ሓይልታት ተቓሊሳ ናጽነታ ዘምጽአት እያ ይብል ማለት እዩ። ክሳብ ሕጂ ድማ ኣብ ልዕሊኣ ሓደጋታት ከም ዘሎ እዩ ዝዛረብ፣ ዝጠቅስ። እዚ ንኣሜሪካ ይጽውዕ፣ ሓደ ግዜ ድማ ንኢትዮጵያ ይጽውዕ፣ ንጎረባብቲ ሃገራትን ኩይነ ጎረባብቲ ሃገራትን ይጽውዕ። ሕጂ ነቶም ኤርትራውያን ኣብ ደገ ዝንቀሳቐሱ ፖለቲካውያን ሓይልታት ንበሎም፣ ውዳቤታት፣ ማሕበራት ንበሎም፣ ምስ ኣጠማምታ ናይ ህዝባዊ ግንባር ንዘይከዱ ከም ጸላእቲ፣ ከም ተሓባበርቲ እቶም ጸላእቲ ኤርትራ ገይሩ እዩ ሳይ ዝገብሮም። ሕጂ ንሕና ከም ሕብረተሰብ ክንርእዮ ዘለና እቲ ኣተሓሕዛ ናይቲ ስርዓት እዚ እዩ፣ ናይቲ ኣብ ኤርትራ ዘሎ መንግስቲ። ጸላእቲ ኤርትራ ወይ ድማ ጓኖት ወይ ድማ ዘይሃገራውያን ኮይኖም ዘይኮኑ፣ እቲ መሰረቱ ፍሉይ ፖለቲካዊ ኣረዳድኣ፣ ኣረኣእያ ስለ ዘለዎም፣ ነዚኣቶም ንምቅላስ ካብ ህዝቢ ንኸርሕቆም እዩ ኣስማት ዝወሃቦም፣ ሕማቕ ኣስማት፣ ዘይሃገራውያን ዘምስል ኣስማት ዝወሃቦም። ኩሉ ኤርትራዊ ድማ ኣብ ውሽጢ ህዝባዊ ግንባር፣ ኣብ ውሽጢ ያንግ YPFDJ፣ ኣብ ውሽጢ ናይ ደቂ ኣንስትዮን ናይ ሰራሕተኛታትን ናይ ክኢላታትን ማሕበራት፣ ማሕበረ ኮማት እንዳተባህለ ኣብኡ ንክውደብ እዩ ዝፅዕር። እዚ እንታይ እዩ? እቲ ኤርትራዊ ናፅነት ናይ ኣተሓሳስባ ንኸይህልዎ፣ ናፅነት ናይ ምውዳብ ንኸይህልዎ፣ እዚ ማለት ከዓኒ ተወዲብካ ተመኻኺርካ ንዓኻ ዝኾነካ መንግስቲ ንኸይትመርፅን ጌጋታት ምስ ዝገብር ድማ ነቲ ኣብ ዓዲ ዘሎ ስርዓት ንኸይትገንሕን ዝዓግት ኣካይዳታት እዩ ዘሎ። ቅድሚ ናብ ተስፌ ምሕላፈይ ንሳላሕ ሓንቲ ንእሽተይ ሕፅር ኣቢሉ ከብርሃልና እዚኣ ክሓቶ። ኣብ መጀመርያ ሰብዓታት ኣብ 73 እቲ ናብ ሰሜን ኣሜሪካ ዝነበረ ውዳበታት ንተሓኤን ቅያዳ ኣልዓማን ኮኒኖም ንህዝባዊ ግንባር ደጊፎም ኢልና። ስለምንታይ ይመስለካ ከምኡ ገይሮም? እንታይ ሽሙ ነይሩ ክህሉ ነይሩ እቲ ፅልዋ ናይ ህዝባዊ ግንባር ወይ ከዓ ምስ ህዝባዊ ግንባር ብተዘዋዋሪ መገዲ ዝሰርሑን ሲምፓታይዝ ዝገብሩን ነይሮም ክኾኑ ይኽእሉ እዮም ኣብቲ መሪሕነት ናይቲ እዚ ከም ኤርትራውያን ንናፅነት ኣብ ሰሜን ኣሜሪካ ኢልና ንፅውዖ ሲቪካዊ ማሕበር። ብዝያዳ ግን ምስ ህዝባዊ ግንባር ወይ ምስ ህዝባዊ ሓይልታት እዩ ዝበሃል ነይሩ ኣብቲ እዋን እቲ። ምስኡ ታሽሙ ምስኡ ክውግኑ ዝገበሮም እቲ ስነ ሓሳባዊ እዩ ነይሩ። ኣዝዮም ራዲካልስ እዮም ነይሮም ኣብቲ እዋን እቲ። እንተ ርኢናዮ እዚ ናይ ግዜ ናይ ስነ ሓሳባዊ ቃልሲ፣ ናይ ደርባዊ ቃልሲ፣ ብፍላይ ከዓ ማሕበርነት ኮሙኒዝም፣ ኩናት ናይ ቪየትናም ሽዑ እዩ ነይሩ። ሶሻሊስትስ ወይ ድማ እቶም ማሕበራውያን ኮሙኒስትስ ኣሜሪካ፣ መግዛእቲ ናይ ኣሜሪካን ናይ ምዕራባዊ ሃፀይነትን ንዕኡ ይቃለሱ ነይሮም። So እቲ ሚሊታንት እዮም ነይሮም፣ ኣዝዮም ራዲካልስ እዮም ነይሮም እቶም ኣካየድቲ፣ እቶም ወደብቲ፣ እቶም መራሕቲ ናይቲ ማሕበር ማለት እዩ። ፕሮግረሲቭስ እዮም ነይሮም፣ ሪቮሉሽነሪስ እዮም ነይሮም። እቲ ናይ ተሓኤ መስመር፣ ናይ ስነ ሓሳብ መስመር ከዓ ርኢናዮ ነርና። ክሳብ ሽዑ እዋን ፅቡቕ ኣይነበረን። ኣብቲ መሪሕነት ናይ ተሓኤ እንተ ደኣ ውሽጢ ኣቲና እንተ ደኣ ርኢናዮ ድማ ኮንዘርቫቲቭ እዩ ነይሩ። ወላ እቶም መራሕቲ፣ ላዕለዎት መራሕቲ እንተ ደኣ ርኢናዮም ካብቲ ላዕለዋይ ደርቢ ናይ ሕብረተሰብ ኤርትራ ዝመፁ እዮም። So ሓደ ነቲ ናይቲ እዋን ኣዝዩ ራዲካል ዝኾነ ስነ ሓሳብ ዝተቐየረ ህዝቢ ኤርትራ ምሻለካ ኣዝዩ ፕሮግረሲቭ፣ ብሰውራ ዝተቐየረ ወይ ድማ ንህዝቢ ኤርትራ ብሰውራዊ መገዲ ብውሽጢ ንምቕያሩ መደብ ወይ ድማ ስነ ሓሳብ እንታሽሙ ስለ ዘይነበሮም፣ እዞም ሰባት እዚኣቶም ነቲ ናይ ህዝባዊ ግንባር ሰልፊ ወይ እቲ ህዝባዊ ሓይልታት ከም ታሽሙ ሪኦሞ። ህዝባዊ ሓይልታት እውን ክሳብ ሽዑ ትልኽ ዝብል ነበረ፣ ስነ ሓሳብ ናቱ ዘይንፁር፣ ድሓር እዩ ማሕበርነት ከምኡ እውን ማርክሲዝም ታሽሙ ከም ስነ ሓሳብ ርዒምዎ ኣብ ድሕሪ 74 75 እዩ። ግን ከም ታሽሙ ሪኦሞ፣ ከም እዚ ክኸውን ይኽእል፣ ምሁራት እዮም እቶም መራሕቲ ናቱ፣ ንኣሽቱ እዮም፣ ከምኡ እውን ፕሮግረሲቭስ እዮም። ከምቲ ናይ መሪሕነት ናይ ተሓኤ ስለ ዘይኮኑ ነዚኦም ኢና ክንፀሉ ንኽእል። እዚ እዩ ናፅነት ክኸምፅእ ዝኽእል። እዚ እዩ ንህዝቢ ኤርትራ ካብ ድሕረትን ካብ ድኽነትን ብሰውራዊ መገዲ ብማሕበራዊ ፕሮግራም ሓርነት ከምፅኣሉ ዝኽእል ብዝብል ታሽሙ እዮም ናብኡ ወጊኖም። ብዝያዳ ካልእ ረቋሒታት ነይሩ ክኸውን፣ ግን እቲ ዝያዳ ረቋሒ ንሱ እዩ ይመስለኒ። ሶሪ፣ ቅድሚ ናብ እታ ቀንዲ ሕቶ ምስጋርና፣ ምናልባት ነዚኣ ቀዳመይቲ ሕቶ ዝሃብኩምና መልሲ ተወሳኺት ሕቶ እንታይ ምሓተትኩ ነይረ። ኣነ ድማ ከምዚ ሳልሕ ዘርእስላሴ እውን ጽቡቅ ጌርኩም ዝገለጽኩሞ፣ እቲ ናይ ዲያስፖራ ናይ ቃልሲ ምንቅስቃሳት ምናልባት ጂኦግራፊካሊ ክሪኦ ከለኹ ኣነ ኣብቲ ናይ ሰሜን ኣሜሪካ ጥራሕ ዝተሓጽረ ኮይኑ ተሰሚዕኒ ማለት እዩ። ሕጂ ናበይ ክወስደኩም ደልየ? ናብ ኣርባዓታት፣ ናብ ሓምሳታት ምምስራትን ምንቅስቃስን ናይ ELM፣ Eritrean Liberation Movement፣ ምንቅስቃሳትን እቲ ኣጂቴሽንን ናይ ሬድዮ ኣጂቴሽንን ናይ ኣቦና ናይ ኣቦታትና ወልደኣብ ወልደማርያም፣ ናይ ኢብራሂም ሱልጣን ኣብ ካይሮ ዝነበረ፣ ሕጂ ኣብቲ ሚድል ኢስት ዝነበረ ምናልባት ኣብ 70ታት ጥራሕ ከይከውን ይኽእል እዩ። ካብ ኣብ 40ታት፣ 50ታት፣ 60ታት ዝነበረ ምንቅስቃሳት ኣብቲ ረጅን ናትና ኣብቲ ማእከላይ ምብራቕን ኣብ ኣፍሪቃ እውን ኣብ ሱዳን ኣብ ፖርት ሱዳን ዝነበረ፣ ኣብ ካይሮ ዝነበረ፣ ኣብ ኢትዮጵያ እውን ብተመሳሳሊ ነይሩ። ናይ ምሳ ናይ ሰሜን ኣሜሪካ ምናልባት ክትመሳሰል ትኽእል ትኸውን። ሓደ ራዲካል ኣይዲዮሎግስ ዝኾኑ ናይ ዩኒቨርሲቲ ግራጁዌትስን ኣብ ዩኒቨርሲቲ ዝመሃሩ ዝነበሩን ካብቶም ድሓር ናይ ኣብ ምምስራት ናይ EPLF እውን ዓቢ ተራ ዝተፃወቱ ከምኡ ዓይነት ክስያት ነይሩ። ሕጂ ኣብቲ ናትና ዞባ ኣብቲ ማእከላይ ምብራቕ ቅድሚ 70ታት ከማን ቅድሚ እቲ ፎርማል ንብሎ ዘለና ፎርማል ኦርጋናይዝ ዝኾነ ከም ሓደ በርጌሳዊ ማሕበር ቅድሚ ምፍላጡስ ቅድሚኡ ዝነበረ ናይ ዲያስፖራ ናይ ኤግዛይል ምንቅስቃሳትን ኣጂቴሽንን እንታይ ይመስል? ምናልባት ክሳኬ ተወሳኺ ክሳይ እንድሕር ኣሎ ኮይንዎ። ምናልባት ኣነ ክጅምር፣ ሳልሕ ክሕግዘኒ ብድሕሪት። እንታይ እዩ ኩነታት ኣብ 40ታት፣ ኣብ 50ታት ኣብ ኤርትራ ሕማቕ ምስ ኮነ፣ ቅድሚ ፌደሬሽን ኣውራ ኣውራ ኣብ ዝነበረሉ እዋናት እቲ ኣብቲ እዋን እቲ ፖለቲካዊ መንቋሕቋሕታ ዝነበሮ እሞ ከኣ ምስቲ ዝግበር ዝነበረ ናይ ኤርትራ ናብ ጎበጣ ገጻ ትኸይድ ምህላዋ ዘስተብሃለ፣ ንሱዳንን ንግብፅን እዩ ክእለ ክስደት ተገዲዱ። ብርክት ዝበሉ ድማ እቶም ተመሊሶም ንተጋድሎ ሓርነት ኤርትራ ድዩ ወላ ቅድሚ ተጋድሎ ሓርነት ኤርትራ ዝነበረ ንማሕበር ሸውዓተ ንELM ዝመስረቱ እዞም ሰባት እዚኣቶም እዮም። ብከምዚ ተስፋ ኣለም ዝበልካዮ ብርክት ዝበሉ ዝተማህሩ ወይ ኣብ ትምህርቲ ዝነበሩ ወይ ትምህርቶም ዝወድኡ ወይ ድማ ኣብ እቲ ፖለቲካዊ ቃልሲ ዝነበሩ ኣብ ኤርትራ ግን ኣብ ትምህርቲ ዘይተጸንበሩ ናብኡ መጺኦም እውን ሬድዮ እዮም መስሪቶም እውን ኣብኡ ምንቅስቃሳት ነይሩ። እዚ ሕጂ እቲ ኣብ ስደት ዝነበረ ኤርትራዊ ዘበርከቶ ተራ ይረኣየካ ማለት እዩ ናብቲ ገድሊ ኤርትራ፣ ናጽነት ኤርትራ። ቅድሚ ኣብ ድሕሪኡ እዚ ናይ ሓድሕዳዊ ኲናት ምስ መጸ ማለት እዩ። ናብኡ ቅድሚ ምስጋረይ እውን እንተ ደኣ ሕጂ ንኣብነት ተጋደልቲ ናይ ተጋድሎ ሓርነት ኤርትራ እቶም ላዕለዎት ሓለፍቲ እንተ ደኣ ርኢና ብርክት ዝበሉ ኣብቲ እዋናት እቲ ኣብ ሰራዊት ናይ ሱዳን ዝነበሩ ዓበይቲ እስታይ ዝነበሩ ነይሮም። ኣብኡ ወተሃደራዊ ታዕሊም ዝነበሮም ክኢላታት ነይሮም ኣብቲ መሪሕነታት ከም ዝነበሩ እዩ ታሪኽ ዝሕብረና። ድሕሪ 80ታት ማእከላይ ምብራቕ ዳርጋ ንበሎ መደበር ናይ ገድሊ ኤርትራ እዩ ነይሩ። እኒ ሊባኖስ፣ እኒ ኢራቅ፣ እኒ ሶርያ፣ እኒ ግብፂ ኣብ ታሪኽ ናይ ገድሊ ኤርትራስ ዓቢ ተራ ዝነበረን እየን። እቲ ዓቢ፣ ኣነ ብዝመስለኒ ግን እቲ ዓቢ ፖለቲካዊ ቁርቁስ ዝነበረ፣ ምኽንያቱ እቲ ገድሊ ኤርትራ ጀብሃ ድዩ ወላ ህዝባዊ ግንባር ክበሉ ይኽእል ስለ ዝነበረ ነቲ ቦታታት እቲ ዓቢ ፖለቲካዊ ቁርቁስ ዝነበረ እልይ ኢልካ ናብ ኤውሮጳን ናብ ኣሜሪካን እዩ ነይሩ። እቲ ናጽነት፣ ብተዛማዲ ናጽነት ዝነበሮ ኣብኡ እዩ ነይሩ። እውን ዕድላት እውን ነይርዎ ንክመራመርን መጽሓፍቲ ንክውከስን እቲ ኣብቲ እዋናት እቲ ኣብ ዓለም ዝግበር ዝነበረ እቲ ገድልታት ንክከታተልን እሞ ኤናይ ገድሊ ኤርትራ እዩ ክዕወት፣ ክድገፍ ዘለዎ ዝበሃል ሕቶታት፣ ዓበይቲ ሕቶታት ነይሩ። ሳልሕ ከልዕሎ ዝጸንሐ ኣርእስቲ ማለት እዩ። እዚ ኣብ ሰሜን ኣሜሪካ ዝነበረ ኣብነት እንታይ እዩ እቲ ታሪኽ ዝሕብረና? ነፃ ኮይኑ ኤናይ ገድሊ ኤርትራ ኣብ እንታይ ኤናይ ይሓይሽ ወይ ድማ ኔናይ እንተደገፍና ይሓይሽ፣ ንምንታይ ከ ናብ ዝበሃል ንክመራመር ዝደልየሉ እዋናት ግን ንሱ ንኸይመፅእ እቲ ዓይነት ነፃ ኮይኑ ድማ ሳይድ ከይሓዝና ወገን ከይሓዝናሲ ኢንዲፐንደንት ኮይንና ንርኣዮ ዝብል ኣጠማመታታት እውን ነይሩ። ግን እዚ ኣይተደልየን። ኣብቲ እዋንቲ እቲ ጎብለል ዝነበረ ህዝባዊ ግንባር ማለት እዩ። ከይዱ ከይዱ ድማ ብኡ እቲ ሓይልታት ነቲ ኣካይዳታት ናይ ነፃ ዝኾነ ማሕበር ክሳብ ሕጂ እውን ነፃ ዝኾነ ማሕበር ዝፅላእ ዘሎ ካብቲ እዋናት ዝጀመረ እዩ። ኣብ ኤውሮጳ እውን ከምቲ ኣብ ኣሜሪካ ዝነበረ መፅናዕቲ ዘድልዮ እዩ፣ ዓበይቲ መፅናዕትታት ዘድልዮ እዩ ኮይኑ ዝስምዓኒ። ከምቲ ኣብ ኣሜሪካ ዝነበረ ግን ንጡፍ ናይ ዓበይቲ ክትዓት ዝካየድ ዝነበረ ኮይኑ ኣይስምዓንን። ብብዝሒ ኣዴታት ኣብ ኤውሮጳ ዘለዋ ብብዝሒ ናብቲ ከይሓተትካ ነቲ ኣብ ገድሊ ዝነበረ ብቐረባ ምሕጋዝ ዝዓይነቱ እዩ ዝነበረ ኮይኑ ዝረአ፣ ግን ምናልባት መፅናዕቲ ዘድልዮ ኮይኑ ስምዓኒ። ምናልባሽ ንእሽተይ ክውስኽ እንተ ደኣ ኮይና ኣብ ናይ ዘርኢ ስላሴ ታሽሙ ገይርዎ እንድዩ። ሓንቲ ነጥቢ ኣብቲ ቅድም ዝበልናዮ ከም መኣረምታ፣ እቲ ናይ ኣብ ኣሜሪካ ዝነበረ እቲ ናይ SNA፣ ኤንኤስኤ ሲቪካዊ ማሕበር እቲ ዝሓየለ ምንቅስቃስ እዩ ክንብሎ ንኽእል። ግን እቲ እንኮ ማሕበር ኣይነበረን ኣብቲ እዋን እቲ፣ ብፍላይ ኣብ 70ታት ተመሳሰልቲ ማሕበራት ነይሮም እዮም። ተመሳሳሊ ስም ዝነበሮ ኤንኤ ዝበሃል፣ ኤርትራውያን ናጽነት ኣብ ኤውሮጳ ኣብ 70ታት፣ መፋርቕ 70ታት ተመስሪቱ በቲ ናይ ኣሜሪካ እንታሽሙ፣ ብናይ ኣሜሪካ ዝነበረ ማሕበር ኢንስፓየር ኮይኑ ማለት እዩ። እዚ ማእከላይ ምብራቕ ብፍላይ ድማ በዓል ባቕዳድ፣ በዓል ካይሮ፣ ኣብኡታት ናይ ኤርትራውያን ተምሃሮ፣ ዝተሰዱ መንእሰያት፣ ካልኦትን ስለ ዝነበሩ እቲ ማሕበራት ነይሩ እዩ ክንብል ንኽእል። ንኣሽቱ ማሕበራት ነይሩ፣ ናይ ተምሃሮ ማሕበራት፣ ናይ ሰራሕተኛታት ማሕበራት፣ ብዝያዳ ናይ ተምሃሮ ማሕበራት እዩ ነይሩ ኣብ በዓል ካይሮ ዩኒቨርሲቲ፣ ኣብ ባቕዳድ ዩኒቨርሲቲ። እቲ ኮኔክሽን እውን ነይሩ እዩ። ብ1976 ኣብ ፓቪያ፣ ኣብ ዓዲ ጥልያን እዩ መስለኒ፣ እዞም ኤንኤ ናይ ኤውሮጳ ምስ ናይ ኤንኤስኤ ናይ ሰሜን ኣሜሪካ፣ ከምኡ እውን እቶም ማሕበራት፣ ናይ ተምሃሮ ማሕበራት ኣብ ማእከላይ ምብራቕ፣ ብፍላይ ድማ ኣብ ካይሮ ዝነበረ ማሕበር ናይ ተምሃሮ፣ ሰለስቲኦም ብሓንሳብ እንታሽሙ ዴክላሬሽን ገይሮም፣ ኮንፈረንስ ኣብ ፓቪያ ገይሮም፣ ሓደ ዴክላሬሽን እንታሽሙ ገይሮም። ንሱ ድማ እንታይ እዩ ዝብል ነበረ እዩ፣ ነቲ ናይ ኤንኤስኤ ኣቐዲሙ እንታሽሙ ዝገበሮ ዘጽደቆ መደብ፣ ከምኡውን ንህዝባዊ ሓይልታት ደገፍ ንዑ ብሓባር ደጊፎሞ። So ታሽሙ ክውስኽ ኢለ ኣብታ ታሽሙ ዝገበ ናይ ቅድም ነጥበይ። ግን ዘርእስላሴ ዝያዳ እንታሽሙ ገይርዎ፣ ስለምንታይ ማሕበራት ኣብ 50ታት፣ ኣብ 60ታት ዝያዳ ዘይተረኣየ ይመስለኒ። ሕቶ ነይሩ ክኸውን ይኽእል። ኣዝዩ ንኣሽቱ ማሕበራት፣ ብፍላይ ድማ ኣብዚ ዞባ ናይ ኤርትራ፣ ኣብ ሱዳን ይኹን ኣብ ግብፂ። እቲ ሕቶ መስለኒ ስለምንታይ ክሳብ 70ታት ፀኒሑ እዩ መስለኒ። So ስለምንታይ ክሳብ 70ታት ኣይተረኣየን? ኣዝዩ ሰፊሕ ዝኾነ ፖለቲካዊ ፅልዋ ዝነበሮ ማሕበራት ስለምንታይ ዘይተረኣየ እንተ ደኣ ኮይኑ፣ ንሱ ሓደ እቲ ስደት መዓስ ጀሚሩ ካብ ኤርትራ ዝብል ሕቶ ይመስለኒ። ኤርትራውያን ብዙሕ ክስደዱ ዝጀመሩ ብ60ታት እዩ፣ ብፍላይ ድማ ድሕሪ መፋርቕ 60ታት ምስ ናይ ስርዓት ሃይለ ስላሴ ናይ ዓድታት ምቕፃል ካልእ ምስኡ ዝመፀ ስደት ይመስለኒ። እቲ ካልኣይ ጠንቂ ናይቲ ምዕባለ ናይ ማሕበራት እቲ ናይ ማህደረ ትምህርቲ ዕድላት ይመስለኒ። መብዛሕትኦም እቶም ድሓር ከም መራሕቲ፣ ከም ኣካየድቲ ናይቲ ማሕበራት ዝመፁ 70ታት ንትምህርቲ ንምዕራብ ዝተሰዱ እዮም፣ ብፍላይ ድማ ካብ ኢትዮጵያን ኤርትራን። ናይ ትምህርቲ ዕድላት ከዓ ብ60ታት 70ታት እዩ መስለኒ፣ ብ50ታት ብዙሕ ኣይነበረን። So ቁሩብ ክውስኽ ናብታ ናይ ዘርእስላሴ ነጥቢ። የቐንየልና፣ የቐንየልና ሳልሕ። ሕራይ እምበኣር፣ እታ ሕቶ ድማ እንታይ ኣላትና? ኣብ ዝኾነ ፖለቲካዊ ሲስተም ህላወ ብዙሕነትን ዝተፈላለየ ፖለቲካዊ ሰልፍታትን ሲቪካዊ ማሕበራትን ማለት ህላወ ዝተፈላለየ ናይ ፖሊሲ ኣማራፂታትን ህላወ ዝተፈላለየ ናይ ስርዓታትን ናይ ቁጠባዊ ፖሊሲታትን ናይ ወፃኢ ፖሊሲታትን ነቲ ህዝቢ ምቕራብ ማለት እዩ። ኣብ ዕዳጋ ወሪድካ ዝተፈላለየ ሓሳባት ክገዝእ እቲ ህዝቢ ዘዋፅኦ ከዓ ክመርፅ ምኽኣል ማለት እዩ። ኣብ ናይ ኤርትራ ክንሪኦ ከለና ሓደ ሓደ ዝዝረብ ዝበሃል እንታይ ኣሎ? እዚ ኣብ ዲያስፖራ ዘሎ ብፍላይ ኣብዚ ዝሓለፈ 20 ዓመታት፣ ዓሰርተ ገለ ዓመታት ዝተራእየ ፖለቲካዊ ምንቅስቃሳት ናይ ዲያስፖራ ናይ ኤርትራ ክረአ ከሎ ዝተፈላለየ ፖለቲካዊ ሰልፍታት፣ ዝተፈላለየ በርጌሳዊ ምንቅስቃሳት እንዳጫጫሓ እንዳበዝሓ ካብቲ ቁፅርናስ እሳተን በዝሐን፣ ካብቲ ቁፅሪ ናይቲ ስደተኛስ ንሳተን እውን በዚሐን በዝሓን ኣለዋ። እዚ ማለት ድማ ሓደ ዩናይትድ ስሙር ዝኾነ ሃገራዊ ናይ ቃልሲ ናይ ዲያስፖራ ምንቅስቃሳት፣ ፖለቲካዊ ምንቅስቃሳት ብምግባር ኣብ ኤርትራ ምስ ኣብ ኤርትራ ዘሎ ህዝቢ ምስ ኣብ ኤርትራ ዘሎ ለውጢ ዝደሊ ኣካል ናይ ህዝብና ብምዃን ለውጢ ናይ ምምፃእ ተኽእሎታት ቁሩብ ጉሲ ንድሕሪት ቁሩብ ጉትት የብሎ እዩ ዝበሃል ሕሜታታት፣ ነቐፌታዊ ትዕዝብተታት ኣሎ። ኣብዚ ዝሓለፈ ምናልባት ትዕዘብዎ ኣለኹም፣ ልዕለይ እውን ተዓዚብኩምዎ ኣለኹም። ኣብዚ ዝሓለፈ ቁሩብ ግዜ ዝተራእየ ተስፋ ዘለዎ ዝመስል ናይ ብሓባር ኮንካ ናይ ምስራሕ፣ ናይ ግድን ኣይኮነን ምጭፍላቕ፣ ንዝተፈላለየ ፓርቲታት ምጭፍላቕ ዘይኮነስ ብሓባር ኮንካ ናይ ምስራሕ፣ ይህን ምሂን ናይ ምባል ንሓደ ዓብዪ ሃገራዊ ዕላማ ንምብፃሕ ዝተራእየ ደሓን ዝመስል ምንቅስቃሳት ይረአ ኣሎ። ውህን ብሓንሳብ ናይ ምስራሕን እሞ እንታይ ይመስለኩም? ኣብዚ ዘሎ ትዕዝብትኩም ርድኢትኩም እንታይ እዩ? ኣብዚ ሓድሽ ምንቅስቃሳትን ዝርርባትን ኣብ መንጎ ዝተፈላለያ ፖለቲካዊ ሓይልታት፣ ፖለቲካዊ ሰልፍታት ናይ ኣብ ደገ ዘለዋ ናይ ኤርትራ ሰልፍታት ማለት እዩ። ምናልባት ዘርእስላሴ ብኣኻ ክንጅምር። ኦኬ፣ ኦኬ፣ ታንክ ዩ ተስፋ ኣለም። ዓባይ ሕቶ ሓደ እንታይ ምበልኩነ ንኹንነት ናይ ኤርትራ ናብ ግምት ብምእታው እቲ ኤክስፐክቴሽን ናትናስ ማነጅ እንትዝኸውን ዝበለፀ ኮይኑ ስምዓኒ። ምኽንያቱ ሓቂ እዩ፣ 20 ዓመት ሓሊፉ ማለት እዩ። እቶም ፖለቲካውያን ናይ ፍትሒ ወይ ድማ ንበለን ናይ ተቃወምቲ ፖለቲካውያን ሰልፍታት ወይ ድማ ማሕበራውያን ውዳቤታት፣ ሲቪካውያን ውዳቤታት ኣብ ደገ ብብዝሒ ክጉብልላ ካብ ዝጀመራሉ 20 ዓመት ኮይኑ ኣሎ። ውሑድ ዓመታት ኣይኮነን፣ ግን እቲ ኩንነት ኣብ ግምት ብምእታው ንሰን ዘበርከትኦ ምርኣይ ጽቡቕ እዩ። ብዓይኒ ነቐፌታ ጥራሕ ዘይኮነ ክንርእዮ ዘለና። ምኽንያቱ ሕጂ ኣብ ክልተ ስታያት ክንርኢ ክንክእል ኣለና። ናብኡ ውሽጢ ኣትየ ክዕልል እንተ ደኣ ኮይነ፣ ሓደ እቲ ጠንቂ ናይ ብዙሕነት ወይ ድማ እቲ ናይ ፍልልያት እንታይ እዩ ዝበሃል ዝዓቢ ርእስቲ እዩ፣ መጽናዕቲ ዘድልዮ ኮይኑ ስምዓኒ ሓደ። ግን ገለ ካብኡ ኣነ ክብሎ ዝኽእል ከም ናተይ ትዕዝብቲ፣ ከም ናተይ ተመክሮ፣ ካብ ናተይ ኣናብባ ዝተፈላለየ ፖለቲካዊ ድሕረ ባይታ ኣመጻጽኣ ዘለዎም ሓይልታት ወይ ውዳቤታት ወይ ድማ ፖለቲካውያን ሰልፍታት ንበለን ሲቪካውያን ማሕበራት እየን ኣብዚ ኣብ ስደት ንለውጢ ክቃለሳ ጸኒሐን ዘለዋ። ሕጂ ካብ ዝተፈላለየ ድሕረ ባይታ ኣተሓሳስባታት፣ ፖለቲካዊ ድሕረ ባይታ እንተ ደኣ መጺእካ ድማ ብዙሕ ስታያት ኣሎ፣ ቁርቁሳት ኣሎ ክፍታሕ ዘለዎ፣ ኣብ ሓደ ንሓባር ከረዳድኣካ ዝኽእል ነጥቢ በጺሕካ ብሓንሳእ ንቃለስ ክሳብ ትብል ማለት እዩ። እዚ ሕጂ ዝሓለፈ 20 ዓመት ናብኡ ዝኸሰርናዮ ኮይኑ ስምዓኒ። እንተ ደኣ ርኢና ከምቲ ኣቐዲመ ዝጠቐስክዎ ነስታት ካብ 81 ጀሚሩ ተጋድሎ ሓርነት ኤርትራ ካብ መሬት ኤርትራ ምስ ወፀ ክሳብ ሎም ክቃለሱ ዝፀንሑ ሰባት ኣለዉ። እዚ ሕጂ ቀሊል ስታይ ኣይኮነን። እዚ ከዓኒ ምስቲ ናይ ህዝባዊ ግንባር ኣብቲ እዋንቲ ምስ ናይ ኩናት ሓድሕድ ዝነበረ ማለት እዩ። ድሕሪ 2000 ዓመተ ምህረት ድማ ብርክት ዝበለ ካብ ውሽጢ ህዝባዊ ግንባር ተገሚዑ ወፂኡ ድማ ኣብ ደገ ዝንቀሳቐስ ኣሎ። እዚ ሕጂ ንበዓሉ ስታያት ነይርዎ ማለት እዩ። ቁትልታት ነይሩ። እዚ ቁትልታት እዚ ንክሓዊ ነይርዎ። ምርድዳእ እቲ ትራስት ክህሉ ክኽእል ኣለዎ። ብዙሕ ነገራት ክዕረ ክኽእል ኣለዎ። ኣብ ክንዲ ቅድሚ ናብቲ ሕጂ በፂሕናዮ ዘለና ንክንበፅሕ። ሕጂ እንታይ ኮይኑ ስምዓኒ፣ እዚ ብሓደ ወገን ኮይኑ እቲ ዝተፈላለየ ድሕረ ባይታ፣ ፖለቲካዊ ድሕረ ባይታ ዘለዎም ሓይልታት ብሓንሳእ ንክሰርሑ ዝወሰደሎም ግዜ ማዕረ ማዕሪኡ ከዓኒ ሓደ ጎብለል ዝኾነ ስርዓት ዓቢ ፖለቲካል ካፒታል ዝነበሮ፣ ናጽነት እንዳመጸ ህዝባዊ ግንባር ዝነበሮ ፖለቲካል ካፒታል ኣብ ልዕሊ ብዓይኒ ህዝቢ ኤርትራ ዓቢ እዩ ነይሩ። ነዚ ፖለቲካል ካፒታል ዘለዎ ሓይሊ ክትቃለስ ከለኻ እሞ ከኣ ነቲ ናሬቲቭ እቲ ህዝባዊ ግንባር ክኽተሎ ጸኒሑ ዘሎ፣ ሃገር ኣብ ሓደጋ እያ ዘላ፣ ሃገር ተጻባእቲ ኣለዋ፣ እዞም ኣብ ደገ ኮይኖም ዝንቀሳቐሱ ዘለዉ ምስ ህዝባዊ ግንባር ዘይከዱ ከኣ ነዛ ሃገር ናብ ሓደጋ ከውድቕዋ እዮም ዝብል እቲ ናሬቲቭ እዩ ዘሎ። እዚ እንታይ እዩ ሕጂ ዘርእየካ? እቲ መቓቒልካ ግዝኣዮ፣ ኣብ ውሽጡ ከም ዘይሳነ ግበሮ እዩ። ሕጂ ንኣብነት ብዙሕ ሳይ ቃልሲ ነይሩ። እዚ ነዚ ብሓደ ወገን እቲ ዲፈረንት ፖለቲካል ካልቸር፣ ብኻልእ ወገን ከኣኒ እቲ ድልዱል ናይ ህዝባዊ ግንባር መሓውራት፣ ካብኡ ወፂእካ ሓደ ድልዱል ዩናይትድ ዝኾነ ፎርስ ንኽተቕውም በዳሂ እዩ። ንሱ ጥራሕ ዘይኮነ ከኣኒ ኣብ ስደት ክትንቀሳቐስ እንከለኻ ከም ውድብ፣ ከም ሲቪክ ሶሳይቲ እሞ ነቲ ስርዓት ኣብ ዓዲ ዘሎ ዝቃለስ እሞ ከዓ ብርክት ዝበለ ካብቲ ነቲ ብርክት ዘይኮነ ዳርጋ ኩሉ ነቲ ኣብ ደገ ዝፀንሐ ነቲ ስርዓት ዝድግፍ ማለት እዩ፣ ፖለቲካል ካፒታል ዝብለና ማለት እዩ። ኣብ ደገ ክትሰርሕ ከለኻ ሕጂ ዘሎ ብድሆታት ሓደ ካብ ህዝብኻ ተኣሊኻ ኢኻ ትሰርሕ ዘለኻ። ካልእ ኣብ ጎረቤት ሃገር ድማ ጥጡሕ ንዓኻ ዝሓቁፍ ዘፍቅደልካ ከም ድሌትካ ናጽነትካ ሓሊኻ ከተቃለሰሉ ትኽእል ሳይ ኣይነበረን፣ ኣይጸንሐን። ኣብዚ እዋን እዚ ሕጂ ንኣብነት ንበል ኢትዮጵያ ነይራ ክንብል ንኽእል፣ ሱዳን ነይራ ንኽእል፣ ግን ከም ድሌቶም ካርታታት ናቶም ኣብ ዝጥዕሞም ይሓቁፍኻ፣ ኣብ ዘይጥዕሞም ከኣኒ ናቶም ስትሪንግ ኣታች ዝኾነ ሳይ ኣቀራረባታት ነይሩ። ንሱ ጥራሕ ዘይኮነ እውን ፋይናንሳዊ ዓቕም፣ ሕጂ ንኣብነት ልክዕ ንሕና ኩልና ኣብ ደገ ንነብር ኣለና። ናብራና እንዳነበርና ስድራ ዘለዎ፣ ተምሃራይ ህይወት ዘለዎ፣ ነዚ ህይወት እዚ እንዳካየደ ድማ ተቃለሳይ ከም ፓርት ታይመር ኮይኑ ሳይ ዝኸውን። ሕጂ ፋይናንሳዊ ጸገማት ነይርዎ እዚ ውድባት እዚ ካብ ጅባ ናይ ህዝቢ ዝንቀሳቐስ። እዚ ማለት ከኣኒ ህዝቢ ክሳብ ናተይ እዩ ኢሉ ዘይሓቆፎን ፋንድ ዘይገበሮን ብምሉእ ድማ እቲ ናይ ሲቪክ ዲዩቲ ተሰሚዕዎ እቲ ሰብ ክሳይ ክሳብ ዘይኮነን እዚ ብድሆታት እዚ ነይሩ። ካልእ ማዕረ ማዕሪኡ ተዓጥያ ኣላ ተስፋ ኣላ። እዚን ካብዘን ዝበልካየን ብድሆታት ሕጂ ዋላ ናይ ጸጋ ብድሆታት፣ ናይ ፋይናንስ ብድሆታት፣ ነቲ ዝተፈላለየ ቁጽሪ ዘለዎ ናይ ምጭጫሕ ፖለቲካዊ ፓርትታት ናይ ምብዛሕ ኣበርክቶ እንታይ ኣበርክቶ ክጻወት ትኽእል ማለት እዩ? ኣበርክቶ ነይርዎ። እዚ ኩሉ ተደማሚሩ ሕጂ እንተ ደኣ ርኢናዮ፣ እንተ ደኣ ኣለጋጊብናዮ፣ ግዜ ወሲዱ፣ ምስቲ ብዙሕነት ናትና፣ ምስቲ ክትረዳዳእ ዘይምኽኣል፣ እቲ ትራስት ዘይምህላው ግዜ ወሲዱ፣ 20 ዓመት ወሲዱ ኣብዚ በፂሕናዮ ዘለና፣ ኣብቲ ዝበለፀ ደረጃ በፂሕና ኣለና በሃላይ እየ ከም ናተይ ኣናብባ። ብርክት ዝበላ ሜድያስ ኣለዋና፣ ነቲ ኣብ ውሽጢ ዓዲ ዘሎ ኩነታት ዘቃልዕን ኣብ ደገ ዘሎ ከኣኒ ሓደ ኮይኑ ንክሰርሕ ዝፅውዕን ብርክት ዝበለ ኣብ ውሽጢ ዓድን ኣብ ደገን ንዘሎ ክበፅሕ ዝኽእል ናይ ኦፖዚሽን ሜድያ ኣለና፣ which is good። ማዕረ ማዕሪኡ ከምዚ ትብሎ ፀናሕካ ከባቢ 30 ፖለቲካውያን ውድባት ዝሓቆፈ ኣብዚ ቀረባ ግዜ ሓሙሽተ ፖለቲካውያን ሰልፍታት ሲ ዳርጋ እዘን 30 ንብለን ዘለና ናብ ውሽጢ ሓሙሽተ ፖለቲካውያን ሰልፍታት ተሓቂፈን ማለት እየን። እዘን ሓሙሽተ ፖለቲካውያን ሰልፍታት እዚኣተን ብሓንታ ንክሰርሓ ኮሚቴታት ናተን ኣቑመን ተበጊሰን ኣለዋ። እዚ ዝሓለፈ 20 ዓመት ወሲድሉ ናብዚ ንክበፅሕ ማለት እዩ። እዚ ፅቡቕ ኣወንታዊ ስታይ እዩ ኮይኑ ዝስምዓኒ። ሕጂ ኣነ እንታይ ምበልኩ፣ ግን ናብኡ ክንድቅስ የብልናን። እቲ ፖለቲካዊ ፅላል ስለ ዝተተኽለ፣ ብሓንሳእ ክንሰርሕ ኢና ስለ ዝተባህለ፣ ናብኡ ክድቅስ ዘይኮነ ኮይንኡ ክሕለፍ ክኽእል ኣለዎ። እቲ ናይ ፖለቲካል ፋቲግነስ ናይቲ ያንግ ጀነሬሽን እውን ፀኒሑ ኮይኑ ይስምዓና። ኣነ ባዕለይ ካብ ያንግ ጀነሬሽን ገይረ ይቆፅሮ። ሕማቕ ኣጋጣሚ ኮይኑ ግን ህዝባዊ ግንባር ነዚ መንእሰይ ወለዶ ሃስይዎ እዩ። ኣብ ደገ ምስ መፀ ድማ ዓቢ ትፅቢት ነይርዎ እዚ መንእሰይ ወለዶ። እዚ ፖለቲካዊ ሰልፍታት ነብሱ ዝኸኣለ ኮይኑ ኣብ ሓፂር ግዜ ኦቨርናይት ነቲ ኣብ ዓዲ ዘሎ ስርዓት ቀይሩ ኣብ ዓዲ ራህዋን ሰላምን ከምፅእ ዝኽእል ሓይሊ ገይሩ ቀሪፅዎ ፀኒሑ። እቲ ሪያሊቲን እቲ ትፅቢትን ግን በበይኑ እዩ። እቲ ፖለቲካል ፋቲግ ፀኒሑ ኮይኑ ይስምዓኒ። ሕጂ ግን እቲ ያንግ ጀነሬሽን ኣብ ውሽጢ ምንቅስቃስ ናይ ይኣክል ዳርጋ ተኣኪቡስ ይመፅእ ኣሎ። ኣብቲ ውድባት እውን ይኣቱ ኣሎ። እዚ ኩሉ ተደማሚሩ ሕጂ ዝሓለፈ 20 ዓመት ከሲርና ኣይብልን እየ። ብዙሕ ተማሂርና ኣብዚ ዝብፃሕ በፂሕና ኣለና፣ ግን ካብዚ ግን ክንስጉም ክንክእል ኣለና ይብል። ያ፣ ዘርእስላሴ ፅቡቅ ገይሩ ታሽሙ ገይሩ ተንቲንዎ እንድዩ። ተመሳሳሊ እንታሽሙ ርእይቶ ኣለና። ኣነ ምናልባሽ እቲ ቀንዲ ነጥበይ ንሱ ኣይኮነን፣ ግን ክሓልፋ ዘይደሊ እንታይ ኣላ ኣብቲ ናይ እዚ ሲቪካዊ ማሕበራት ከምኡ እውን ፖለቲካዊ ተቃወምቲ ሰልፍታት ናይ ኤርትራ እቲ ሕምቀት ኣሎ፣ እቲ ኢንስቲቱሽናል ሕምቀት ኣሎ፣ ዝተፈላለየ ሕምቀታት ኣሎ። ግን እቲ ንኩሉ እቲ ታሽሙ ንኩሉ እቲ ፀገማት ናይቲ ዳያስፖራ፣ ንኩሉ ፀገማት ናይ ህዝቢ ኤርትራ ከምኡ እውን ናይቲ ሃገር ንዐን ጥራይ ታሽሙ ነሰክሞ ዘለና ኮይኑ ይስምዓኒ ንዓይ ኩሉ ግዜ። ምክንያቱ እዘን ሰልፍታት እዚኣተን ሓደ ኣብ ዓደን የለዋን፣ ኣብ ጓና ሃገር ተሰዲደን እየን ዝሰርሓ ዘለዋ። ካልኣይ ማዕረ ነቲ ፀጋታት ከምኡ እውን ንፀጋታት ህዝቢ ኤርትራ መሊኹ ዘሎ ስርዓት ማዕረ ማዕሪኡ ፊናንሳውን ቁጠባውን ዓቕሚ ከይሃለዎን ክሰርሓ ዝበቕዓ ታሽሙ ሰልፍታት እየን። So ኣሎ እቲ ድኽመት፣ ግን ንኩሉ ታሽሙ ፀገማት፣ ንኩሉ እቲ ንሕና ክንበፅሖ ወይ ክንዕወተሉ ዘይከኣልና ፍሽለታት ወይ ውድቀት ንዓን ከነሰክመን ኣይግብኣናን እዩ። ናይ ኤርትራ ተቃወምቲ ጥራይ ኣይኮኑን። ኣብ ካልኦት ሃገራት እንተ ደኣ ርኢኻ እውን ብፍላይ ኣብ ስደት ዝነብር ተቃዋማይ ንነዊሕ እዋን ዓወት ዝተሓረሞ ተቃውሞ እንተ ደኣ ሃልዩ ኩሉ ግዜ ኣብ ፋሕፋሕ፣ ኣብ ሕንፍሽፍሽ፣ ኣብ ድርበሻ እዩ ዝነብር። ብኸምኡ እየን ኣብ ከምኡ እየን ፀኒሐን ዘና ናትና ሰልፍታት። እቲ ኩሉ ተሓሪሞ፣ እቲ ባይታ፣ እቲ ህዝቢ፣ እቲ ፊናንሳዊ ታሽሙ ኣብ ውሽጢ ኤርትራ ኹን ኣብ ደገ ማዕረ ማዕሪኡ ከዓ እቲ ዓወት ደይ ምህላው ምሽ ኣለካ። ዓወት ሓንቲ ንእሽተይ ክትዕወት እንተ ደኣ ዘይክእልካ ሓንቲ ይሰርሕኒ። I mean ናበይ ኢኻ ትኸይድ ኔክስት እውን ኣይርዳእካን እዩ። ፋሕፋሕ እንዳበልካ ነንሕድካ ታሽሙ እንዳገበርካ ኢኻ ትነብር። ምልስ ክብሎ ኣብታ ቀንዲ ሕቶ ተስፋ ኣለም ዝሓተታ ስለምንታይ እዩ ሕጂ ናይ ሓበራዊ ስራሕ ሓቢረን ክሰርሓ ጀሚረን ዝብል እንታሽሙ ክልተ ነጥብታት ክውስኽ ይደሊ። ሓደ መስለኒ እቲ ኣብ ዞባና ዝተረኣየ ለውጢ ብፍላይ ድማ እቲ ናይ ሰላም፣ I don't know፣ ናይ ስማዊ ሰላም ምስ ኢትዮጵያ ንበሎ ንሱ ቀንዲ እንታሽሙ እዩ ነይሩ መስለኒ። ነቲ ብፍላይ ከዓ ንዳያስፖራ ነቲ ስርዓት ብፖለቲካውን ብፊናንስን ሓጊዝዎ ዝነበረ ዲያስፖራ መጀመርታ ግዜ በሪሁሉ 2018 ንልዕሊ 20 ዓመት ድዩ፣ 20 ዓመት ዳርጋ መንግስቲ ኤርትራ ዝኾነ ይኹን ንእሽተይ ለውጢ ኣብ ውሽጢ ዓዲ ክገብር ኣይደለየን፣ ኣይገበረን። እቲ ምስምስ ከዓ ኣብ ኩናት ኢና ዘለና ምስ ኤርትራ፣ ምስ ኢትዮጵያ። እቲ ናይ ጉዳይ ናይ ዶብ እሱ ከይተፈትሐ ሓንቲ ክንገብር ኣይንኽእልን ኢና ዝብል እዩ ነይሩ። 2018 መፅያ ወላ ሓንቲ ቃል እውን ኣይሰማዕናን። So እቲ ኣብ ዳያስፖራ ዝነብር መስለኒ እቲ መንእሰይ፣ እቲ ወላ እቲ ናይ ቅድም ወለዶ ንመጀመርታ ግዜ በሪህሉ ጥርጣረ ነይርዎ ክሳብ ሽዑ ነቲ መንግስቲ ገሊኡ ኣሚንዎ ነይሩ፣ ገሊኡ እቲ ፀገም ይረኣዮ ነይሩ። ሰላም ምስ መፀ ግን ተቓሊዑ ብሩህ ኮይኑ ማለት እዩ። እቲ ምስምስ ከምዚ ናይ ፖለቲካዊ ምትላል ከም ዝነበረ። So እቲ ሓገዝ መስለኒ ናብቲ ታሽሙ ናብቲ ኦፖዚሽን ከይዱ። እቲ ካልኣይ ኣበርካቲ ረቋሒ ዝብሎ ኣነ እንታይ እዩ? እቲ ምስኡ ተዛማዲ ማለት እዩ። እቲ ኣብ መንጎ እቲ መንግስቲ ኣብ ኣስመራ ዘሎ ስርዓትን እቲ ተቃውሞን ናይ ስልጣን እንታሽሙ ባላንስ ተቐይሩ። ብፍላይ እቲ ዳያስፖራ ደኺሙ፣ ምሻለካ፣ 20 ዓመታት 2% እንዳኸፈልካ፣ ብዘየገድስ እቲ ጭቆና ኣብ ውሽጢ ኤርትራ እንዳሓመመካ ነቲ መንግስቲ ጥራይ ደግፎ ብሽም፣ ምሻለካ፣ ሃገራዊ ድሕነት። ንሱ ተዳኺሙስ ነቲ ስርዓት ክድግፎ ስለ ዘይከኣለ፣ እቲ ስርዓት ዝቕበሎ ነበረ ናይ ዳያስፖራ ደገፍ እናተዳኸመ ስለ ዝመፀ፣ እቲ ስርዓት ብተዘማዲ ኣብ ዳያስፖራ ተዳኺሙ እዩ ድሕሪ 2018 ኮይኑ ስማዕ ናተይ ኣናበባ። በንፃሩ ከዓ እቲ ኦፖዚሽን፣ ኣብ ዳያስፖራ ዘሎ ኦፖዚሽን ዝያዳ እንታሽሙ ፖለቲካዊ እንታሽሙ ኤነርጂ ረኺቡ ኮይኑ ይስምዓኒ። ምናልባት ሓንቲ ክውስኸላ ኣብዚ ሳልሕ ዝበላ፣ ሓንቲ ዓባይ ከይታይ ክንገብራ ዘይብልና፣ ኣብ መንጎ ኣብ ማእከላይ መንግስቲ ኢትዮጵያን ኣብ መንጎ ኣብ ኤርትራ ዘሎ ስርዓትን ዝምድናታት ምስ ተጀመረ፣ ኣብ ዝተፈላለየ እዋናት ክመፅእ ዝፀንሐ፣ ብጭቕ ብጭቕ እንዳበለ ክወፅእ ዝፀንሐ፣ ኤርትራ፣ ልኡላውነት ናይ ኤርትራ ናብ ሓደጋ ከውድቕ ዝኽእል ምልክታት ዳርጋ ቁሉዕ እንዳኾነ መይፅኡ እዩ። ናብዛ ሳልሕ ዝብላ ዝፀንሐ ድማ ዓብዪ ተራ ነይርዋ፣ እቲ ናይ ፓወር ኦፍ ባላንስ ቸንጅ ንክገብር። ምክንያቱ ለውጢ ዝደሊ በዚሑ ማለት እዩ። ስክፍታታት ኣብ ውሽጢ እቲ ስርዓት፣ ወላ እቲ ናቱ ኣማናይ ዝነበረ እቲ ስርዓት ካብኡ ክእለ ጀሚሩ።